سلام ቤተሰብ ኒሎም ዝኸውን ፊልም ይሕዝና ኣለኹም መጽና ኣለና ናይ ድኻምና ክፍል ሰብስክራይብ ስለ ዝኾነ ደሞ ኒ ቻናልና ሰብስክራይብ ኒ ቪዲዮና ላይክን ምግባር አይትረስዑ ታሪኽና እንትጀምር ሚራንዳ ትበሃል ኣብ ሕክምና ትሰርሕ ነርስ የርእየና እሳው ናብ ኦፕሬሽን ምዕባይ ትደሊ እያ ድሕሪ ብዙሕ ግዜ ድማ ዲያር ክትወፅእ ትደሊ መሳርሕታና ትሊ ድማ ስለ እቲ ዴት ምስማዕ ከም ትደሊ ትዛረባ ካብ ስራሕ ምስ ወፀት እንዳላው እንደር ትኸይድሙ ኪዳና ንክትቀበል ንምፍራም እንትፍትኑውን ቢሮ አይጽሕፍን ይብላ ቢናይ ሰብ ቢሮ ድማ መጽሐፋይ ትደሊ ሽዑ ናይ ግድን ስለ ዝኾና ግን ቤት ናይ ትከል ቢሮ ትጽሕፍሞ ቢድሕሪኡ ኣቦኣን ምርኣይ ትኸይ እቲ ናይ ኣቦኣ ኸልቢ ክዳና ይቀደላሙ ቢጣዕሚ ተሓረ ኣቦን ጓልን ሻይ ቡና ክብሉ ይወፅእሙ ሚራንዳ ድማ ሓድሽ ገዛ ምግዛእ ከም ትደሊ ንኣቦኣ ትዛረቡ ኣቦኣ ድማ እቶም መራኸብቲ ከይዕሽይዋ የጠንቅቃ ሚራንዳ ናብ ሽቓቕ ትኸይድሙ ሓንቲ ትፈልጣ ኣሳሳይት ናብ ኣብ ምምጻእ ዝኾነ ሰብ ስለ ዝሓመመ ሓገዝ ተሓታ ናብቲ ሕሙምና ኸደት ድማ ምስ ሓደ ሰብ ትዳፋእሙ ጎይያ ብምኻድ ድማ እቲ ሕሙም ተትርፎ ኣብ ትርፊ ሰዓታ ድማ ኬክ ምስራሕ እያ ትፈቱ ነይራ ምሸት እውን ኣብ ናይ መሓዛ ኣልድህ ኬክ ሰሪሓትላ ትኸይ ሽዑ መሓዛ ኣዴርሊ ሚስ ሰብኣያ ኬቢን ዴት ከም ትወፅእ ሚራንዳ ትነግራ ሚራንዳ እውን ኣብ ቀረባ እዋን ከም ትረኽቦ ትዛረባ ብጽባሕቲ ድማ ናይ እግሪ ድምፂ ሰማዓ ማዕፀ ትኸፍትሙ ሓደ ሰብ ጠጠው ኢሉ ይጸንሓ ሓደ ዕሹግ ነገር እውን ትርእሞ ኬቢ ስለ ዝመሰላ ድማ ናብ ውሽጢ ተእትዎ ኪዳና ስካዕ ትቕይር ንክጸንሓ ትዛረቦሞ ቀልጢፋ እውን ትወፅእ ቅድሚ ካብ ገዛ ምውፅኦም ድማ እቲ ዝተዓሸገ ባኮ ተኸፍቶ ውሽጢ እውን ቢሮ እዩ መሊኡ ነይሩ ኬቢ ሓደ ይወስድ እሞ ሚራንዳ እውን ኬቢ ከም ዘይኾነ ትረዳ ገዚኣ ገዲፉ ንክወፅአላ ትዛረቦሞ እቲ ወዲ ግን ወፂኡ ካብ ምኻድ ፋንታ እቲ ማዕፀ ይዓፅዎ ኒፖሊስ ክድውል እየ ዋላ ትበሎ ግን እሱ ግን ብሓይሊ ዓሚፅዋ ይጠፍእ ሽዑ ድማ እቲ ትኽክለኛ ከይቢ ዕምባባ ሒዙላ ናብ ገዛ እንትመፅእ ሽዑ ንሚራንዳ ይርእያሞ ቀልጢፉ ናብ ፖሊስ ይድውል ብህይወታ ናሃለወት እውን ኣብ ዓብዪ ስቓይ እያ ነይራ እቲ ዝደፈራ ወዲ ግን ሎሚ ዋላ ስራሕ ዕረፍቲ ይኹን ማሃዩኡ ንምቕባል ናብ ስርሑ እንትኸይድ እቶም ፖላይሳኡ ጸኒሖም ይሕዝዎ ኣብቲ ዝቕፅል መዓልቲ ናይ ሚራንዳ ኣቦኣ ናብ ገዛ ይመፅእ እሞ እቲ ዝተበላሸወ ገዛ እውን ሓዘን ንውሽጢ ብምግባር ይዕርዮ ሚራንዳ እውን ካብ ሕክምና ትወፅእ እሞ ስለ ዝደበራ ድማ ንውሕድ እዋን ምስ ኣቦኣ ንምንባር ትውስን ሚራንዳ ገዛኣ ንምሻጥ ዋላ ትወስን ግን ገበን ዝተሰርሓሉ ገዛ ስለ ዝኾነ ከም ዘይሽወጥ ይዛረብዎ ናብ ጥዕናኣ ድሕሪ ምምላሳ በይነ ምንባር ትውስን እሞ ንኣቦኣ እውን ትሰናበቶ ብቕልጡፍ እውን ናብ ስርሓ ትምለስ ይኹን ዳ እምበር ቅድሚ ሕዚ ትሰርሖ ዝነበረት ስራሕ ኢዳና ተንቀጥቀጠ ከስራሕ ኣይከኣለን ብጣዕሚ እውን ትሽገር ህይወታ ዝተዘረገት ድማ ዋላ ናብራ እውን ይሕይላ ብኻሊእ ወገን ድማ ናብ ኦፕሬሽን ስለ ዝተዘዋወረት መሓዘታዊ ህብቶ ይህብኣ ብእውን ናብ ትፈትዎ ናይ ስራሕ ኬክ ዋላ ትመልስ ከም ቀደማ ግን ብኢዳ ምኽንያት ክትሰርሕ ኣይከኣለትን ናይ ኢዳ ነገር እውን ምቁፅጻር ኣብያ ሓደ መዓልቲ ናይቲ ሕክምና ሓላፊ ናይ ሚራንዳ ትኹረት ምን ኣስተውዕል እሞ ንምንታይ ከም ዝኾነ ተሓታ ሚራንዳ እውን ኣብቲ ናይ ቀደም ስርሓ ንክትምለስ ትዛረባ እሞ እታ ሰበይቲ እውን ካብ ናይ ቅድሚ ሕዚ ዝነበራ ድሌት ሕዚ ምቕናሱ ይደናገራ ሚራንዳ እውን ምስ ሰብ ምቅርራብ ንኣበያ ይመፅእ ዝገደደ እውን ሰብ ምሽጋር ትጅምር ሓደ መዓልቲ ግን ንእቲ ደፊርዋ ኣብ ቤት ማእሰርቲ ዘሎ ዊልያም መልእኽቲ ትፅሕፈሉ ኣብቲ ዝቕፅል ግዜ እውን ካብቲ ዝነበራ ኩነታት ንሓሸ ይመፅእ መሳርሕታ ናልሲ እውን ኣብ ጽቡቕ ኩነታት ከም ዘላ ትግረም እሞ ይኹን ዳ እምበር እቲ ዝለኣኸቶ መልእኽቲ እንትምለስ ብጣዕሚ ተሓርፍ ኣዕርያ እውን ደጊማ ትሰደሞ ሽዑ ድማ እቲ ዝነበረ ናይ ሓዘን ገዛኣ ንምሕዳስ ትውስን ንዕኡ ንምግባር እውን ኣቦኣ ይሕግዛ እዩ ሽዑ እውን እቲ መልእኽቲ ተመሊሱ ይመጽእ እሞ ሓደ መዓልቲ ኣብ ስራሕ ንሃለወት እውን ኣቦኣ ይድውለላ እሞ ከልቦም ከም ዝሓመመ ይነግራ ኩሉ ምሸት እውን በይና እያ ኣብ ገዛ ተሕልፎ ነይራ ሎሚ ግን ንዊልያም ዝለኣኸቶ መልእኽቲ ስለ ዝተቐበላ ሕጉስቲ ትኸውን ብጽባሕቲ እውን ኩነታቱ ንምሕታት ናብ ቤት ማእሰርቲ ትኸይድ እሱ እውን ድማ
نيمينتاي كتريو كم زدليتي حتى مو الساقن نيمينتاي كم زمصيت نوعلي دناغرا ويليام ون سيلئتي زغبراي قريتاي حتى مو ميراندا ون ايتي بيت مأسرت كمي كم زغونه تحتو شعو ويليام بيت تغبرو يدناغ بخالي وغن دمو ميسنا ابو اخر بمسمع معه ابو ايغر ابتي زغصل معالتون ني ويليام نمرأي تخيي صبو غزيون يحلفهم بفقر عين ون يرأيو كصيلاون ميراندا اب منتاي نفع كم زغونه تحتمو اسون كاب قلعنتا تحزو زيخونه ነገር مصغان كم زخيل يزاربا بخالي وغن دمو ابو اب سراح انتخون ايتخل بتحبحبو ايتخل بسلازا ارغون ابو ايጭنقل እዩ ابت زغصل معالت ميراندا كيداون تعصبيقا بمخدان نابوليام تخيي يخون دا امبر ويليام شعو كم زي وصي اتم بولايسين تنغروا حريقات مله بصبحتي ويليام ني كيراخو كلكلو ومز صنح ناي باس قصعات مخاني نغرا ريكبم ونا تطنخره يمصه كالي معالت تراخيبم دمو ادي ابي هوت كم زي لا تنغرمو ناي قربا سباونا ابو اكم زخونه تزاربو اسون ادي ابي هوت كم زي لا ادي تلياغن نابز ነገር ከአቱ ከም ዘይነበረ ይዛረባ እሳውን كيلوت تدليو حجون ساعات كم زي اخلت تزاربمو هذا معالتي بخالي ركبهم دمو ويليام سنبيدو تريمو انتاي كم زخونه انت حتون اسون بيقلل كم زفتحو ويزاربو ميراندا ون بطعم تسنب ويليام ون تزراخبلو معالتي بطعم كم زنافقو يزاربامو اساغن حوسوس زباله سمعتي سمعه اسون كاب زوصن دحر كل ነገር كم زخحسا قاليات ولا بخالي معالت دمو ناي تحكمنا سراحتኛታ ቫኬሽን ሙጻ ይዳለዋ ሚራንዳ ግን ምኻዳ ይተደል ነይራ ምኽንያቱን ገዛ حديث አይወደአቶን ሽዑ معالت ደሞ ሓደ ሰብ ዕምባባ ይሰደላሙ መሓዝታውን መን ከም ዝኾነ እንት ሓታ አቦይ ይላ ትሕስወን እቲ ዕምባባ ዝሰደደላ ግን ዊልያም እዩ ነይሩ በአካል ዋላ ይራኸቡ ዳምበር ቢቴሌፎን ግን የዋጉዕ እዮም ሚራንዳው ዲሉታ አይነበረትን ረክቦም ሰው ክፈልጠውን አይደለየትን ይኹን ዳምበር ዊልያም ስለዝና ፈቀናብ ገዛ አይመጽእ ሽዑ ይደናገራሙ ጽቡቕ ከም ዘላን ምምሳል ትፍትን ዊልያም ውን ኩሉ ነገር ንክሕሳን ንክሕግዛን ከም ዝመጸ ይዛረቦ ኣብቲ ናይ ገዛ ምሕዳስውን ይሕግዛ ሕዚ ግን እቲ ክልቲኦም ዘሕለፍዎ رأسعمو أيام زمسلو ويليام دم قلم نمغزا نابنا أبو عدم كان يخيدمو أبو عدم ني ويليام مسرع يسنب ويليام جن أي فلت النيرو ويليام نتقلم مسوسة دمو ميسناي ميراندا حدا عين السلازنا برا انتاي زفتر كم زلن محتاج أبو أنا بقالي يخي ميرانداون نتزت فوتفعت نكأرة عدلنا هابكو أيتبلو كتسيلاون كاب حز زل هوتي بفقر دعنبر ببعثك حلف አይደልን ትብሎ አቦ አግን ንመቀባል ይخبዶ በጽባህቲና ዊልያም ተደውለሙ ሎምን ምንታይ ተሪፍካ ትብሎ ዊልያም ደሞ አቦ ኻብት ከባብር እየ ካብ ሕዝ ምረኻብ ይብልናኒ ብላሙ አነ ዋላ ምንም ንግበሩን ጤፋታይ خشفنا ላይ አይክእልን ይብላ ሚራንዳ ግን አቦይ ከም ቆልዓ ኢኻ ትሪየ ዘለካ ኢላ ተጻናኒዖ ኣብቲ ዝቕጽል መዓልቲ ደሞ ዊልያም ይመጽእ كيد مسرح مجمارون ميراندا نايلو من صماق تغابزومو دحرو وحد دقيقاتاتون ويليام يحمو شغاق نمتقامون ميراندا يفقدامو شعو عرسي سحر نبعلون اب عرات دقيشي يرخبو ميرانداون اب قون خوينا نحبحبت ايا كداناون ايتنا حدا معالت تخدينات تزنورت ايا غيراتو ويليام ايتنا زبرهالون كيتسمس بلا ايو ميراندا حيني اني مفداي ابتنا يلوم يصمو حماق ነገር حويسات اللي ويليام دمو نيكت قدفون كابت زعته حمامون نيكت دحنا حتى ግን كعا ميراندا شعوف لي حموم يزلوا بيت زلوا انا اوبريشن سرح كيلت دمو ني ويليام فرنوس كم زي سرح غيرات ايا دي حري ساعات مستساون ميراندا ما ينكست تغابزو شعون دمو جزا يخخا اب جراوند زلوا ويليام دمو عفو مستشفنا حاجة زي حتى ايه تزخح حادمه حادة سب كم تلمده عيشو كبير يمسع الله ويليام زخونا نقر يفلت امه طرعاني يقتصل ميرانداون سعرية إلى قدفات تتوصل
أبناء مودعتا ترئيتناون ميراندا نابوعة تخيدمو ويليام دحر حز كم زي مسئ تزاربا يقريتا تحاتو تاريخ ناون أبزي ودا فيلم نازفتهم ودمو لايكن سابسكرايبن بمقبار بيتساب خونو